ሰላም ክቡራት ተኸታተልቲ፣ ኣብ ዘለኹም ሰላምን ጥዕናን እናተመነኹ፣ ንሎሚ እውን ብሓድሽ ትሕዝቶ መፂናኩም ኣለና። ፀወታና ቀፃሊ፣ ትምህርትና ድማ ቀፃሊ፣ ሓቢርና ንዕበ፣ ሓቢርና ድማ ንመሃር። ሰላም ምክትታል። Lias Vater ist sehr traurig, sie dash seinen Geburtstag. ሕጂ ናይ ሊያስ ፋተርሲ ከም ዝኾረየ ኮርዩ ኣሎ። ምኽንያቱ ነቲ እንታሽሙ ከም ዝረስዖ ንምባል እንተልና፣ ኣብዚኣ እንተ ኣስተውዒልና፣ ሕጂ እታ sehr traurig ማለት፣ traurig ማለት ከምዚ ምኹራይ ማለት ምሕራቕ ማለት እዩ። ኮሪ ሓሪቑ ኣሎ ማለት እዩ። ሕጂ sie እናልና፣ sie dash seinen Geburtstag vergessen ክንብላ ንኽእል ኢና። Sie vergessen, sie vergisst, vergisst ወታ vergesst ከዓ vergesse ከዓ ትብላ ኣላ። ሶ እታ እንታሽሙ ዓይነት እያ ክትከውን ትኽእል። ሕጂ እንታይ ኢልና፣ እታ መልሲ ከዓ sie vergisst seinen Geburtstag ማለት እንታይ ነቲ ናቱ ዕለት ልደት ከም ዝረስዖ ማለት እዩ። Dann zweite Frage mal, wer sind so ärgerlich, ärgerlich? Meine Mitbewohner verliert Taschenschlüssel. ንሕና ብጣዕሚ ሓሪቕና ኣለና፣ ምኽንያቱ ጎረቤትና፣ እታ ናትና ጎረቤት ብሓፂሩ እታ ምሳና ትቕመጥ ጎረቤት እታ ገና መፍትሓ verliert Schlüssel። እታ der Schlüssel ዘላ ሕጂ እዚኣ ተስተውዒልና፣ እታ der Schlüssel እዚኣ ዘላ ኣርቲክል ናታ der እያ ትኸውን። ኣብ ኣኩዛቲቭ ክትከውን ከላ እታ verliert ኣኩዛቲቭ ስለ ዝኾነት ድማ እንታይ ትኸውን? Den ትኸውን። Den ከዓ እታ መልሲ ትኸውን ማለት እዩ። ስለዚ den Schlüssel ከዓ ማለት እዩ። Also, Fußball dash Anna seit 3 Jahren. Sie will Fußballspielerin werden. ሕጂ ንሳ 3 ዓመት ገይራ ኣላ ኩዕሶ ካብ ትፃወት፣ den Fußballspielerin ከዓ ከም ትኸውን፣ ከምኡ ከም ትኸውን ማለት እዩ። Werden ትብል ዘላ ሕጂ ንምዃን ማለት እዩ። ሶ ከምኡ ክትከውን ከዓ ትደሊ ይብለና። ሕጂ spiele ክንብል ኣይንኽእልን ኢና። Spiele እንተ ደኣ ኮይኑ ich ተኢለ ማለት እዩ። Ich ተትኸውን ብዛዕባ ኣና ዛረብ ክሳብ ዘለኹ ከዓ spielen ከዓ ክብል ኣይክእልን እየ። ሓንቲ እያ ንሳ ማለት እዩ። ብዛዕባ ኣና ንሳ እያ ክብል ዘለኹ፣ ኣና ንሳ ማለት እዩ። ሕጂ spielt ከዓ እታ መልሲ ትኸውን ማለት እዩ። Spielt፣ spielt ከዓ ትኸውን ማለት እዩ። Dash wir noch Karotte und Bohnen für das Abendessen. ንሕና እንታይ ንደሊ ኣለና? ካሮት ንደሊ ኣለና። እንደገና ፕሉስ ከዓ እዚ Bohnen ዝበሃል ባልዶንጋ ማለት እዩ ንደሊ ኣለና። ሶ ኣብዚኣ ከዓ እንተተበልና ከዓ brauchen ኢና ማለት ንድልየት፣ brauchen wir noch Karotte und Bohnen für das Abendessen. ንሕና ንደሊ ኣለና ካሮትን ባልዶንጋን ንድራር ዝኾነና ከዓ ንብል ማለት እዩ። Brauchen ከዓ ንብል። So then next time. Thomas kauft dash neue CD von Lady Gaga. Er will dash hören. ኣብዚኣ ንእሽተይ ክንክሰኩም ተዛተበልና። ኣብዚኣ እንታይ ትብለና? ሲዲ ንብላ ኣለና። ሲዲ ምናልባት ኩላትና ንፈልጦ ሲዲ፣ ሲዲ። Also እታ ሲዲ ሕጂ ኣርቲክል ናታ die እያ ትወስድ ስለ ዝኾነ neue ኢልና ኣለና ማለት እዩ። ስለዚ Thomas kauft eine ክትከውን እያ። ካብዚአን ሕጂ ዘሎ ኣብዚኣ ኩለን ተሪእና፣ እዚአን ኩለን ተሪእና ክኾና ኣይክእልን እያ። ምክንያቱ እታ ሓንቲ einer እያ ዘላ፣ እታ ሓንቲ eines እያ ዘላ፣ እታ ሓንቲ ከዓ einem እያ ዘላ። እታ ክትከውን ዝኽእላ ሕጂ ካብዚ ዓይነት eine እያ ትኸውን ማለት እዩ። እዚኣ ምስ እዚኣ ንኽን ኣለና። እዚኣ እዚ ሕጂ እዚኣ እዚ እዚኣ ኸ ከመይ ኢላ እያ መፂኣ እንተ ኢልና ከዓ er will sie hören። እዚኣ እዚ እዚኣ ግን ሕጂ ንምንታይ እያ er will sie hören ትብል ዘላ? ነዚኣ ሲዲ እያ ተመልክት ዘላ፣ ነዛ ሲዲ die ስለ ዝኾነ ማለት እዩ። Die ስለ ዘላ die ዝወስድ ኣርቲክል ብዚ ጌርና ክንጥቀም ንኽእል ኢና ማለት እዩ። ብዚ ጌርና ክንጥቀም ኢና። Er will sie hören፣ er will sie hören ማለት እዩ። ክሰምዓሉ ይደሊ ማለት እዩ። ንዑ ነናይ ነቲ ሲዲ ማለት እዩ። Also ሕጂ እታ መልሲ ከዓ ዓይነት ትኸውን እንተ ኢልና ከዓ ተቐዳሚ ስም eine und sie ከዓ ትኸውን ማለት እዩ። The next, suchst dash man es vielleicht im Konferenzraum ማለት እዩ። Suchst deinem ማለት deinem፣ deinem ዘይኮነስ ሕጂ deinen ኢኻ፣ deinen ኢና ንብል። Deinen። ምክንያቱ ንምንታይ deinen ንብል? ኣኩዛቲቭ ስለ ዝኾነ። እቲ suchst ዝብል ዘሎ ኣኩዛቲቭ እዩ። እዚ man ዝብል ዘሎ ኣርቲክል ከዓ der እዩ ዝወስድ። Der ዝወስድ ተኣ ኮይኑ ከዓኒ deinen ኢና ንብል ማለት እዩ። Deinen ከዓ ንብል ማለት deinen። Dash wir seit ungefähr 2 Jahren. ንሕና 2 ዓመት ጌርና ኣለና ከም ንምሃር ማለት እዩ። እንኩን እንተ ኮና እዚ verstehen ዝብል ዘሎ እንታይ ተባሂሉ ምርዳእ ማለት እዩ። Lernen ምምሃር ማለት እዩ። Haben ካብ ምህላው፣ kaufen ካብ ምግዛእ ማለት እዩ። ስለ ዝኾነ እዚ እንተ ደኣ ኮይኑ ሕጂ እቲ lernen ኢና፣ Deutsch lernen wir seit ungefähr 2 Jahren ከዓ 2 ዓመት ጌርና ኣለና ካብ ንምሃር ከዓ ንብል ማለት እዩ። Also, hier ist zu chaotisch። Chaotisch ማለት ከምዚ ሕንፍሽፍሽ ማለት እዩ። ሓደ ነገር hier ist zu chaotisch። Dash Sie bitte dash. Räumen Sie bitte aus, Kaufen Sie bitte ein, gehen Sie bitte aus. Räumen እያ ክትከውን ትኽእል፣ aufräumen ማለት እዩ። ከምዚ ሕንፍሽፍሽ ዝበለ ሓደ ገዛ እንተልዩ räumen Sie bitte፣ räumen Sie bitte auf ከም እቲ ካዮትሽ ዘሎ ሕጂ ከምዚ ሕንፍሽፍሽ ማለት እዩ። ብሓፂር ናይ ገዛ ክኸውን ናይ ገለ ክኸውን ክኽእል ማለት እዩ። ስለዚ räumen ትኸውን ካታ መልሲ ማለት እዩ። Also, dash du meinen Brief, warum antwortest du mir nicht? ኦኬ፣ ብሪፈይ እቲ ደብዳበስ መፂእካ እንድዩ፣ ስለምንታይ ዘይመለስካ ክንብሎ ተደሊና bekommst du ኢና ንብል። ሕጂ bekommst du schreibst ዘይኮነስ bekommst du፣ ብሪፍ ናተይስ መፂእካ እዩ። Bekommst du und warum antwortest du mir nicht፣ ስለምንታይ ከ ዘይመለስካለይ ንብል ማለት እዩ። Also ናይ መወዳእታ ሕቶና ድማ repariert der Mechaniker dash Auto። ኣብዚኣ ተስተውዒልና እዚ እቲ ሕጂ ዘለና እዚ reparieren ኣኮዛቲቭ ዝኸውን ዘሎ። ሕጂ እዚ ኣውቶ እዚ ኣርቲክል ናታ እያ ትወስድ፣ ኣርቲክል ናታ das እያ ትወስድ። Das ትወስድ ደኣ ኮይና ሽዑ እታ ኣብ ኣኮዛቲቭ ክኸውን ከሎ ሽዑ እንታይ ይኸውን ማለት እዩ? Dein ክንብል ንኽእል፣ deines ክንብል ንኽእል፣ und deine ክንብል ንኽእል። እተን ዘላ ምርጫ ማለት እዩ። Dein እንተኢልና ሕጂ ein ኣርቲክል ናቱ ደኣ እንተኮይኑ ein ዝወስድ ክኸውን ኣለዎ ወይ ከዓ die ዝወስድ ክኸውን ኣለዎ። እዚ deines ዝወስድ ከዓ ኣብ ኣኮዛቲቭ ማለት ኣብ ጀነቲቭ፣ ሶሪ፣ ቅሬታ፣ ጀነቲቭ እዩ። እዛ ግን ጀነቲቭ ወላ ሓንቲ ምትሓዝ የብላ ማለት እዩ። ስለ ዝኾነ ሕጂ እታ መልሲ እንታይ ክትከውን ትኽእል? Dein ኢና ክንብል። ምክንያቱ ኣብ ኣኮዛቲቭ ወላ ሓደ ዝቕየር ነገር የለን። ኣብ ኣኮዛቲቭ ብዘይካቶም ማስኪሊን ዝበሃሉ ወይ ከዓ እቲ ሜንሊሽ ባህሪ ዘለዎ der ዝወስዱ ኣርቲክል ተዘይኮይኖም ካልኦቶም die ን das ን ልክዕ ከምቲ ናይ ኖሚናቲቭ ዝምፅፁ ማለት እዩ። ስለዚ ክቡራት ተኸታተልቲ ናይ ሎሚ ዝነበረት መደብ እዚኣ ትመስል ነይራ። ጠቒማትኩም ክትኮን ተስፋ ይገብር። ኣብ ዘለኹም ሰላምን ጥዕናን እናተመንኹ ብኻልእ ትሕዝቶ ስጋብ ዝመጻኩም ሰላም፣ ፍቕሪ፣ ሓጎስ፣ ጥዕና ዝመልኦ ሰሙን ይግበረልና። ሰላም ቅነ።